سلام طعنا يهابلنا زخبركم زخبركم تخاتلتنا Gone with the Wind زبل فيلم فقراوي فيلم سرخو حيزنا لكم قريبنا نينا كتعتولنا بقبري نعدم أرستي تا فيلمي Gone with the Wind نابتي بصحي زحرر عالم جورجيا 1961 أمة مهرات بدحن متأخم أزيزانتا ناي حنتي نزل عالم زتأفت سلطانن كساب زي كعلوان زسان حفارن زعلل زانتايو أزيد ما ناي سكارلت هورا مربب زانتايو سكارلت بلستي هياو منفساون سكارلت بلستي هياو منفسن وساننتن زعسلا قوال هبتم سدرابت نبرات قوال 16 عامت راح انتخون تلا نخلو مدك تبعتيو كميجرا كم تسلل تفلت وكبتي قوال هيوانيا انتخونا اتلي بازدليو حدا سبت رحيو اتي قربتا زخوانا أشلي ويلكس أير بشتا مقنايال حدقا وقن تملا سكارلت أشلي أزمادو زخانت لوهن هدأتن زخانت ميلاني هاميلتون كم زمرعو تسمع بحرات الزعسلو منفس سكارلت ناشلي تسويعا أبتي بيت مصحفتي كورنر وقعوي فقرا كتزنتيلو جمرات انتقونا قنا أشلي حيالة سمعت كم زلو ولا كوان تزيحابا خلت يوم فليات كم زقوننك قادو كم زي خودن بمنقر ورصو أبسرا عبتنا حيال سمعت زرعت لوان سكارلت حدا قداسي زرزر رسعات حدرت بتلر استبهالة سبعي اتينا غفيتاون حيالي زي خوانا كاب تشارلز سنز متى سب كلو اتي زربا بعقاتامي سمعو ابسكارلت نبعالو زمسل ناي تنكولن متصببق المنفس دما رعايا دكتوعاتي كلهم اتي وقع حصيرن قوتن كخونيو بزبل امنات سراويت كونفيدريت كتصنبرو مسخدو سكارليت ناشلي نمطفا ترايلا نحو ميلاني زخونا تشارلز تمرعوات اتي وقع جمرا تشارلز دما بولتوف بحمام موتا سكارلت حجي ملبت خوينا مالتون سب عياز سانت سبيت خونات أباتلانتا بمسمس حسن تغمت جمرات زيد ما مسريت بتلر بحدش من قدي ترخ باللوانيوم وريت حبحبي وين دقنا بلوكيج رانر بمخانو حفتاميو نوجئن قدوسان سبان بقلبسي ينا سنبرا نسو نسكارلت بتخكل زرعيا حدا سبت رحيو حدا قنيان فتان برقت دما مثلا دبوب اب معناو يا تركب سكارلت كن قعزعا تجمر الله أتي ناي قدم دبوب زنبرا فقراوي رأي بوق تقاطلا سكارلت اب تحتي كبابعا اتركب اتلانتا تتقعا نطعنا ازحاسي ميلاني كتولد كتحقزا تقددت سراويت جنرال شرمان انا غربه خلو كتما من دادا قصلات نفسن كابتي معامو كوت زخل حدا سبت راحيو زنبرا السدما ريت باتلر
ሬት ብብልሓት ካብቲ ሓዊ ኣውፅአን ኣብቲ ጸልማት ለይቲ እናተጓዓዙ ከለዉ ንሱ ንስካርለት ኣፍቂርዋ ከም ዝነበረ ይነዛነዝ ድሕሪኡ ድማ ሰራዊት ኮንፌደሬት ክንጽንበር ኢሉ ሓዲግዋ ይኸይድ ስካርለት ብኹራት ወጢራ ናብ ገዝኣ ታራ ክትበጽሕ ክትገብሮ ትኽእል ኣሰካፊ ጉዕዞ ቀጸለት ብወግዒ ናብ ተራ ድማ በጽሐት ግና እቲ መዕቆቢያ ዝነበረ ቦታ ወዲቑ ዓንዩ ረኸበቶ ብተወሳኺ ድማ ኣድያ ሞይተን ኣብ ኣእምርኡ ተሓስዩ እቲ መሬት ድማ ብሰራዊት ያንኪ ተዘሚቱ ኣግኒኤቶ ዓላምኣ ፈጺሙ ክቃደው ኣይከኣለን ንኹሉ ስድራ ቤታ ዘድሊ ሓላፍነት ኣብ ላዕሊኣ ምዃኑ ተረድአት ኣብቲ ዝፈረሰ መሬት እደው ኢላ ዓርሳ ክትቆጻጸር ብምጅማር ኢዳ ሒዛ እቲ ዝዓበየ መጽበዓ ናብ ሰማይ ኣብጽሐት ብዓውታ ድማ ናብ ሰማይ ክትጭድር ጀመረት ኣምላኽ ምስክረ ይኹነለይ ድሕሪ ሕጂ ፈጺማ ይጠምን ብምባል ገለጸት ካብዛ ሰዓት እዚኣ ጀሚራ እቲ ዝማል ደዋዊ ወፍሪ ጠፊኡ እቲ ብህሉቕ ወይ እንደገና ምሕረት ዘይብሉ ነጋዳይ ድማ ተወለደ ንታራ ምድሓን ዝኸውን ዝኾነ ይኹን መንገዲ ክትጥቀም እያ ንሓደ ያንኪ ወታደር ቀቲላ ገንዘብ ትረክብ ስድራ ቤታ ድማ ኣብ ግራት ክሰርሑ ኣገደደቶም ግብሪ ንታራ ከየጥፍኣ ስለ ዝፈርሐት ስካርለት ንብልሓታ ክትጥቀመሉ ወሰነት ንሬት ኣብ ማእሰርቲ ከሎ ክትናፀጎን ትኸየድ ንሱ ግን ብልሓታ ስለ ዝበዝሖ ኣየናሕሰየላን ስካርለት ብምቕልጣፍ ንፍቑር ሓብቱ ዝነበረ ሃብታም ህዱእ ሰብ ፍራንክ ነዲን ኣታለት ተሙራየቶ ድማ ነቲ ናይ ፍራንክ ገንዘብ ተጠቒማ ናይ ዕንጨይቲ ፋብሪካ ከፈተት ንነዳ ብዘይ ኣኽብሮት ትመርሕ ንኹሉ ምምልካት ሰብ ትንዕቕ ፍራንክ ተቐተለ ስካርለት ድማ ንኻልኣይ ግዜ መበለት ኾነት ንሳ ሕጂ ሃብታምን ሓያልን እያ ግን ሕጂ እውን ብናይ ኣሽሊ ራእይ ተሰዊራ ትርከብ ሬት ብቐጻልነት ዝፍቀርን ዘይጠፍእን መርዓይ ሓታ ስካርለት ድማ ንሱ ዝህባ ጽኑዕ ድህንነት ስለ ትደሊ ተቐበለቶ ተመርዕዮም ኣብ ኣታላንታ ዓብይ ቤት ይሰርሑ ሬት ቁኑዕ ሰብኣይ ኮይኑ ፍቅርን ቅምጣንን እናፃ ህይወት ይዕድላ ግና ሓዳሮም ግጭት ዝመልኦ እዩ ሬት ብዓሚቕ የፍቅራ ሓሳዊ ኣይዋፃን ሓዲጋ እቲ ሓቀኛ ዝኾነ ባህሪያ ክትኸውን ይልምና እንተኾነ ግና ስካርለት ብስምዒት ተዓቢላ ትተርፍ ብናይ ኣሽሊ ቅዠት ትወሓጥ እቲ ሓደ ብርሃን ኣብቲ ሓዳሮም ጓሎም ቡኒ እብሉ እዩ ሬት ንጓሉ ኣጸቢቑ የፍቅራ ኩሉ ነገር ይዕድላ ነቲ ስካርሌት ካብኡ ዝሓበቶ ፍቕሪ ንቦኒ ከባ ይፅዕር እንተኾነ እቲ ኣብ መንጎኦም ዘሎ ዘይተፈትሐ ምትፍናን መርዛማ እዩ ሬት ስምዒት ስካርለት ንምትንኳስ ኢሉ ብዙሕ ግዜ ብዕሉግ ይኸውን ሓደ ኣዝዩ ዘሕዝን ነገር ሬት ብሓይሊ ምስኣ ፆታዊ ርክብ ይገብር ብድሕሪኡ ድሕሪ ነዊሕ እዋን ዝተጓዓዙ ንሕንሖምን ፍርሖምን ብሰንኪ እቲ ዝነበረ ናይ ስምዒት ግርጭት ፈፂሙ ኣብ ምትሕዋስ ዘይብሎ ኾነት ይኣቱ
ድሕሪኡ መሪር ፍጻመ ይፍጠር። ንእሽተይ ቦኒ ብሉጓሎም ኣብ ፈረስ እናተጓዓዘት ብሓደጋ ትመውት። እዚ ሞት እዚ ንሬት ፈጺሙ ይዕንዎ። ነቲ ናይ ምድሓን ተስፎ እዚ ዘፍቅራ ዝነበረ ሰብኣያ ወስዶ ንሱ ብሓዘን ካብ ስካርለት ይርሕቕ። ሜላኒ እቲ ሓድላይን ወትሮምን ናይቲ ማሕበረሰብ ዓንዲ ሓሚማ ክትመውት በለት። ኣብ መወዳእታ ደቓይቕ ንስካርለት ንሱ ፈቲኪ እዩ ስለ ዝበለት ኑሬት ርህራሃ ክትገብረሉ ታሕታ። ነዚ ሓቂ እዚ ክትፈልጦ ተገዲዳ ቀጸለት። ስካርለት ንሓዘን ኣሽሊ ብምዕዛብ ራእያ ፈጺሙ ይዓኒ ከም ዘሎ ተረድአት። እቲ ተፍቅሮ ዝነበረት ኣሽሊ ሓንቲ ንሳ ዝፈጠረቶ ቅዠት ጥራሕ እዩ ነይሩ። ናይ ዝሓለፈ ህይወት መዘክር እቲ ሓቀኛ ኣሽሊ ድኹም ሰብ እዩ። ብድሕሪኡ እቲ ብልሁቅ ህርኩት ሓቀኛ ሬት ዝኾነ ሰብኣይ ጥራሕ እዩ ነይሩ። ስካርለት ብሃንቀውታ ናብ ገዝኣ ጐየየት። ንሬት ሓቂ ንምዝራብ እቲ ወትሩ ዝደልዮ ዝነበረ ፍቕሪ ንምሃብ ኸደት፣ ግና ደንጓያ። ንሬት ከም ዝዓጽፎ ንብረት ገይሩ ክኸይድ ክዳሎ ትረኽቦ። ፍቕሪ ብሰንኪ ብዙሕ ዓመታት ናይ ስስዐን ብሞት ቦኒ ዝመጽእ ዕንወት ፈጺሙ ዘቕበሎ ኣይኮነን። ክትንሳእ ኸይዳ ክትልምኖ ድማ ጀመረት። ብዓይኒ ምልኣት ፍቕራ ትናዘዝ፣ ግና ሬት ብርእሱ ይንቕንቕ። ንሱ ክኸይድ ምዃኑ ኣብ ቻርልተን መዕበይት ስፍርኡ ሰላም ክረክብ ምዃኑ ይነግራ። እንተኸይድኻ ኣነ ናበይ ክኸይድ እየ ክትብል ተዛረበት። ሬት ሓንቲ ንእሽተይ እዋን ደው ይብል እሞ ንመወዳእታ ግዜ ኣብ ዕንታ ይጥምት። ነታ ኣብ ታሪክ ሲኔማ ዝተመዝገበት ናይ መወዳእታ ቃል ይዛረብ። ብግልፂ ክዛረበኪ ፍቕረይ ርጉም ኣይህብን እየ። Frankly, my dear, I don't give a damn. ኣፍ ደገ ድማ ኣጽዮ ኸደ። ኣብቲ ህድኣት ግና ስካርሌት ትትስእ። ሓዘን ጽባሕ ክትሓስበሉ እያ። ናይ ፍቕራ ተራ ትምለስ። እታ ወትሩ ሓይሊ ዝኾነት መሬት ተስፋኣ ድማ ትረክብ። ናይ መወዳእታ ወሳኒ መግለጺኣ ድማ ይቕጽል። እንተኾነ ጽባሕ ካልአይቲ መዓልቲ እዩ። After all, tomorrow is another day. ክትብል ተዳመጸት። ዝኸበርኩም ተኸታተልትና ንሎም ማዓንቲ ሒዝናልኩም ዝቐረብና ትረኻ እዚ ይመስል። ኩለኩም ላይክ፣ ሼር፣ ሰብስክራይብ ምግባር ቤተሰብ ኾኑ።